ياسير عرفات أشباري تعواتي نوفيل سلام قدامي كفال زحالف قنيات حماس تبهله نحرنت فلسطين زقالس زبل عطو وجله أبلع الإسرائيل هندبتاو شبراو متقعتي دحر مفصامو إسرائيلاوين فلسطيناوين حمد دفاجو منا تساتيو إذنن لبن عالم سحيبو مالو نايزو ولعو خينات حفظتا لما كلا مبراغن كيح بحرنون إنا لبلبه أبغوني يوكلنا زبلو تفالامي بستسلفو وزاتنياتات حيلتات اتو خينات قفيعن تقافيحن يرأى نزي لو زمن حماس وصدو بمنقد شبرها ناسنت من راي زبل مفتحي زتأتاتوه عالم إن حنساب أشباري لا تهدنو كالقوان لوري سلام إلا تسلمو ببزحات كم تأمرتي كارس فلسطيناوين كوينو زر أسابيو نايلومي وقع إعلالنا عدالي زغرب لكم أسمرهم حيلي سناي مكتال زي دمت راديو إيراناي ياسير عرفات أشباري تعواتي نوبل سلام ناي فلسطين قعزو دليانا سنة كالعال سم عرفات كي تلعال خحلف زي حسابيو بإسرائيلوين مريتهم تزميتو كساب ليتلومي هاجر ناي مخان بحقوم نزي سمورلهم فلسطيناوين ن4 عمتات مريحو زتا قالسن زك قالسن سب نبره عرفات مرحا هاجر نمخان يتعدلن يخون امبر سالاب قدي هاجرو زخفلو مسواتي نمرحت هاجر زقباء كبرن بوتان اي تنفكن بانصارو بسنكن نازنت هاجرو كون مقبار سقطلو سلتي كما شبارتو قصيرو خدن نزاروحو نمتراف فقود هاجراتن شاكاتاتن كحباون اجو نبره برقز عرفات سلام كويناتن زملخ فتاون سألان بمعرض سسنلو ناي تقارنو سبينيرو كبها لكال بوليتيكاو مراحي أبو همبر كمبار حرنت فلسطين ناي 45 عمدات مراحي ودب فتح إنجنر صحفي ياسير عرفات كن من نبره إذلومي فلسطيناوين إسرائيلاوين زناقوتو لمريت هب تحت أوتومان تركي يجزا أبتنبرلو زمن بوزحات فلسطيناوين مربوتهم قريفهم ناب قراب تهاجرات عرب استسدلو وقتي نيرو سر عرفات ون كابزناي سدت عجا أيملوتون هبتا شوعة ولدات زفريد سر عدل راوف القدوة الحسني مبل كالأي ولاد كوينو هب 24 نحاسة شحنت شعة ميتن 29 عامة مهرت كابتا أب كايرو هابتام شيات حرز نبرا أبون ناي قبس زر إذ نبرا ديون أب كايرو توليدو انت خونا عرفات بزعبا هيوتو قلس انكالو ولدتي كاب يورساليميو إلو يقحد بزعبو أب هوسبيتالات كايرو استرقبو مسكرات كن نزل عيلز تقسكو حكي إياتهم زقلحو ولاديتو أب 4 عامتو بحمام كليت مس عرفت التنبينو خوينو خعبيهم كم زي كإل زفلت أبو مسرا انداديهم خوينو نخعبيو ناب يورساليم سددو ممو أبتناشعو ناي 4 عامتات صانحتو عرفات مس يورساليم تلاليه شعو زحازو فقر يورساليم كساب موداتا عدميو نزا خوصا ناي زسعر هاجر فلسطين رئيسا ختما خقبرعي إنا بدا تقالسلا انت خونا بزيكا ناي نقسنتو مبصح عرفات بسنك إسرائيلاوين نيورساليم دقي مخري أيقون كرقزا أي بقعن عرفات نفعتا محراي نيرو أبشحنت شعة 244 أب كايرو أبزركب ينفرسي نقص فقال تمزجبو بعودي مهندسنا تمرغة أبنا ينفرسي تسانحتو كاب تمرتون لعلي بارنا تحساس بانا يهوداوين مصنع يمستو من بارو ينقر بزاق يكون يترفن ناي سيفل مهندسنا تمرتو وديون خمرغ 6 عامتات زوسدلو أب كبابي شحنت شعة 246 كابتانا يشعو بموغزيتنت نفلسطين تم حادر زنبرت عباي بريطانيا أصوارنا رقبة ناب عرب تواقعتنا بازاصحة ناي قالسي هوتو أهدو لجمرة
ኣብ 1948 ኣብ ዝተገብረ ናይ እስራኤልን ዓረብን ኩናት ዝተሳተፈ ዓራፋት ኣብቲ ግዜ እቲ ሓደ ዓመት ናይ ዩኒቨርሲቲ ትምህርቱ ንኸቋርጽ ተገዲዱ ነበረ። ናብ ዩኒቨርሲቲ ድሕሪ ምምላሱ ዓራፋት ብዛዕባ ኣይሁድ ኣብ ዝግበሩ ክትዓት ምስታፍ ኮነ ስርሑ። ኣብቲ ግዜ እቲ ፕሬዚደንት ናይ ማሕበር ተምሃሮ ፍልስጤማውያን ኮይኑ ብምምራጹ ካብ 1952 ክሳብ 1956 ን4 ዓመታት ኣገልገለ። ጸኒሑ ግብፅን እስራኤልን ኣብ መትረብ ስውፅ ምስ ተፋለማ ናብ ሰራዊት ግብፂ ክስለፍ እኳ ጻውዒት ተቐረበሉ። ዝቐረበሉ ዕድመ ብስቕታ ሓለፎ። ናይ ዩኒቨርሲቲ ትምህርቱ ክዛዝም እንከሎ ዓራፋት ብትምህርቲ ብፖለቲካን ወተሃደራዊ ክእለትን ክብ ዝበለ ተመክሮ ኣጥርዩ ነበረ። ዓራፋት ካብ ናይ ዩኒቨርሲቲ ጻንሖቱ ጀሚሩ ምስ ፍልስጤማውያን ደባይ ተቓለስቲ ብሕቡእ ርክባት መስሪቱ ነይሩ። ኣብ 1956 ንዝነበረ ናይ መትረብ ስውፅ ቅልውላው ስዒቡ ፕሬዚደንት ግብፂ ነበር ጀማል ዓብደልናስር ህፁፅ ሓይሊ ውድብ ሕቡራት ሃገራት ኣብ ወሽመጥ ሲናይን ወሽመጥ ቃዛን ንኽዋፈር ብምስምዑ ነቲ ቦታ ከም መዋፈሪ ተጠቂሙ ቃልሱ ዘካይ ዝነበረ ናይ ፍልስጤማውያን ናይ ፈዳይንን ደባይ ተዋጋእትን ምንቅስቓሳት ካብቲ ቦታ ክለቁ ተኣዘዙ። ዓራፋት እውን ከም ሰቡ ንጊዜኡ ቃልሱ ገዲፉ ከርሕቕ ነበረ እሞ ናብ ስደት አንቅደ። እንተኾነ መጀመርያ ናብ ካናዳ ድሒሩ ናብ ስዑድ ዓረብ ንኽስደድ ንዘቕረቦ ናይ ቪዛ ሕቶ ኣወንታዊ ምላሽ ሰኣነ። ስለዚ ናብታ ኣብቲ ሽዑ ግዜ ብሞግዚትነት ብሪጣንያ እትመሓደር ዝነበረት ኩዌት ተሰደ። ኣብኡ ድማ ብሓገዝ መቃለስቱን ዘመዱን ዝኾነ ኣቡጃህል ተሓጊዙ። ዓራፋት ካብ ፖለቲካ ወፃኢ ናይ መጀመርያን መወዳእታን ዝኾነ ስርሑ ረኸበ። ኣብ ኩዌት ከም መምህር ተቖፂሩ ካብ ፖለቲካዊ ህይወት ወፃእ ስርሐ። ኣብቲ ግዜ እቲ ፍልስጤማውያን ኣበየ ሃገሩ ተሰዲዶም ናጽነቶም ዝቃለስሉ ግዜ እዩ ነይሩ። ኣብ ኩዌት ዝሰፈሩ ብዙሓት ፍልስጤማውያን ብምንባሮም ዓራፋት ምሳእቶም ርክብ ጀመረ እሞ ነቲ ክሳብ ሎሚ ንፍልስጤም ዝመርሕ ዘሎ ሰልፊ ፋታሕ መስረተ። ናይ ዓራፋት ፋታሕ ካብ መጀመሪኡ ትሒዙ ካብቶም ካልኦት ናይ ፍልስጤም ምንቅስቓሳት ፍልይ ዝበለ ባህሪ ነበሮ። ዓራፋት ፍልስጤማውያን ወሰንቲ መጻኢኦምን ወነንቲ ቃልሶምን በዓላቶም እያቶም ብምባል ፋታሕ ካብ ማንም ዓረባዊት ሃገር ፋይናንሳዊ ሓገዝ ከይተቐበለ ቃልሱ ከሰላስል ወሰነ። ነዚ ዘቕረቦ ምኽንያት ካልኦት ጣልቃ ዘይኣትውሉ ዝሓሸ ናጽነት ንኽህልወና ዝብል ኮነ። ስለዚ ፋታሕ ንምክያድ ዘድልዮ ገንዘብ ካብቶም ኣብ ስደት ዝምቕማጦም ሰብ ጸጋ ፍልስጤማውያን ብዝእከብ ፋይናንስ ነበረ። እዚ ነፃ ኾንካ ናይ ምቋም ዝብል ሓሳብ ካልእ ፖለቲካዊ ብልጫ እውን ኣምጽኣሉ። ከመይሲ እተን ንፍልስጤማውያን ተቓለስቲ እንክሕግዛ ከም ተለኣኽተን እናገበራ ዝጥቀማሎም ዝነበራ ንሓድሕደን ናይ ስነ ሓሳብ ፍልልይ ዝነበረንን ሃገራት ዓረብ ኣብ ፋታሕ በፂሕን ማንም ትውንና ሃገር ስለ ዘየላ ሓማስ እውን ብስነ ሓሳብ ምስ ማንም ስለ ዘይወገነ ሓንቲ ናይታ ካልእ ተሓጋጋዚት እያ ኢለን ከይጠርጥራ ኣብ ጎኑ ቆማ። ኣብ 1962 ዓራፋት ንኩዌት ለቂቑ ናብታ ምስ ግብፂ መስሪታቶ ዝነበረት ሓደ ሃገር ናይ ምዃን ሕብረት ዘፍረሰት መዳውብቲ እስራኤል ዝኾነት ሃገረ ሶርያ ገዓዘ። ዓራፋት ኣብቲ ግዜ እቲ 300 ዝኾኑ ኣባላት እኳ እንተነበርዎ ካብኣቶም ከመይ ጌርካ ትዋጋእ ዝብል ኣምር ዝፈልጥ ኣይነበሮምን። ዓራፋት ነተቓለስቱ ክብ ዝበለ ደሞዝ እናተማበፅዐ ኣብ ሶርያ ብርክት ዝበሉ ፍልስጤማውያን ኣዕጠቐ። ኣብኡ ኮይኑ ናብ እስራኤል ሰሊኹ ንምእታውን ኣብ ልዕሊ እስራኤል ማህሰይቲ ንምብጻሕን ጸዓረ። ግን መብዛሕትኦም ስርሒታቱ ዕዉታት ኣይነበሩን። ዓራፋት ኣብቲ ግዜ እቲ ባዕሉ ሰልጣኒ፣ ባዕሉ መራሒ ፖለቲካ፣ ባዕሉ ኣካቢ ገንዘብ፣ ባዕሉ መራሒ ኹናት እናኾነ ነቶም ተመክሮ ውግእ ዘይነበሮም መቃለስቱ ክሳብ ዝድልድሉ ቃልሲ ፍልስጤማውያን ክሳብ ዝሕይል ንፋታሕ እግሪ ንምትካል ኩሉ ኣብ እንግድዑ ጾረ። ኣብቲ ግዜ እቲ ፍልስጤማዊ ዘርኢ ዝነበሮ ሶርያዊ ወተሃደራዊ መራሒ ዩሱፍ ኡራቢ ንዓራፋትን ነቶም ብሃገራት ዓረብ ዝቖሙ ግንባር ሓርነት ፍልስጤምን ንምትዕራቕ ይንቀሳቐስ ነበረ እሞ ሓደ እዋን ንመራሕቲ ናይ ክልቲኡ ምንቅስቓስ ንምትዕራቕ ኣኼባ ጸውዐ። ዓራፋት ይኹን መከራኸርቱ ኣሕመድ ጅብሪል ኣብቲ ኣኼባ ኣይተረኽቡን። ወኪላቶም ግን ሰደዱ። እንተኾነ ድሕሪ ኣኼባ እቲ ኸዓርቆም ዝፈተነ ዩሱፍ ኡራቢ ተቐትለ።
نسعب عرفات تقتلت إيد نيرو تباهلو بتزازتي دحيرو مرح سوريا زغنا حفيظ الأسد تأسره شعوز جمرة كمتا حفيظ الأسد ياسير عرفات ندحر كبير مزز سقتل فصام خونه أبشحن 967 إتاب تاريخ وترو الذكر كينات شديشة معلتات تبارعه أبتو كينات تأمر حيلي هاجرات عرب أنصار إسرائيل تفالي متسعره انتو قنا هاجرات عرب تسعيرن عرفات كن سعير وصيو تبعله كميسي እቶም ዝተፈላለዩ መንግስታት ዓረብ ተደጊፎም ዝሳለዩ ዝነበሩ ፍልስጤማውያን ውድባት ብምውዳቆም ዓራፋትን ውድቡ ፈታሕን ከምኡን ከወከልቲ ቃልሲ ህዝቢ ፍልስጤም ኮይኖም ተቐልቀሉ ፍልስጤማውያን ዋናታት ቃልሶም ባዕሎም ክኾኑ ከም ዘለዎም ተሰዊጥዎም ናብ ዓራፋት ተጸንበሩ ዓራፋት እውን ብሕቡእ ናብ ምዕራባዊ ገማግም ብምስላኽ ካብ ከባቢ በዓል ሄብሮን ብርክት ዝበሉ ተቃለስቲ መልመለ ህዝቢ ፍልስጤም ብገንዘቡን ህይወቱን ንምቅላስ ናብ ዓራፋት ወሓዘ እዚ ሓቂ ዘይተሰወሮ ከም መራሒ ኩሎም ዓረብ ኮይኑ ዝውሰድ ዝነበረ መራሒ ግብፂ ጀማል ዓብደል ናስር እውን ዓራፋት መራሒ ፍልስጤማውያን እዩ ክብል ኣወጀ ኣብቲ ብሃገራት ዓረብ ሓርነት ፍልስጤም ንምርጋጽ ተባሂሉ ዝቆመ ናይ ፍልስጤማውያን ምንቅስቓስ ውድብ ሓርነት ፍልስጤም ናይ ዓራፋት ፈታሕ ካብ 105 መናብር ባይቶ 33 ተዋሂቦ ስሙር ቃልሲ ንምክያድ ተላዕለ እዚ ዕብረት ዘስጋ እስራኤል ንዓራፋትን ውድቡን ንምውፃእ የደቀሰትን ስለዚ ነቲ ፍልስጤማውያን ዝዓስከረሉ ካራማ ዝተባህለ ኣብ ጆርዳን ዝርከብ ቦታ ከተጥቃዕ ጀመረት ሃገራት ዓረብን ጆርዳናውያንን ነቲ ዝመጽእ ዝነበረ መጥቃዕቲ ክብደቱ ገሚቶም ዓራፋት ካብቲ ቦታ ግልል ክብል ተማሕፀኑ ዓራፋት ግን ዝስደዱ ጥራይ ዘይኮነ ኣትኪሎም ዝቃለሱ ፍልስጤማውያን ከም ዘለዉ እስራኤል ክትፈልጥ ኣለዋ ንዓለም ዝሃድሙን ዝቃለሱን ኣዕራብ ከም ዘለዉ ከነርእያ ኢና ብምባል ካብቲ ቦታ ምንቕ ምባል ኣቕበፀ ጆርዳናውያን ንዝሪኦም ኩናት እንተጸንኪሩ ንዓራፋት ክሕግዙ ቃል ኣተዉ ኩናት ተወልዐ ዓራፋት ነተቃለሱን ኣባራትዐ بجግንነት ተዋግአ እስራኤል መሬት ከይትምንጥሎ ዝፈርሐ ሰራዊት ጆርዳን ኣብ ጎና ዓራፋት ኮይኑ ተታኮሰ ኣብቲ ውግእ እስራኤል ነታ ከተማን ማዓስከራት ዓራፋትን ብምዕናው ተዓዊት እኳ እንተበለት ዓራፋትን ጆርዳንን ኣብ ልዕሊ ሰራዊት እስራኤል ርእይዎ ዘይፈልጥ ክሳረታት ስለ ዘብፅሑ ብጅግንነት ስለ ዝተዋግኡን እቲ ዓወት ናታቶም እዩ ተባህደ መጽሔት ታይምስ ስእሊ ዓራፋት ኣብ ገበራ ብምውፃእ ዝርዝሩ ዕሎቱ ኩናትን ጅግንነት ዓራፋትን ናብ ዓለም ኣቃልሐት ዓለም ምስ ምስሊ ዓራፋት ተላለየት ካብኡን ነዋ በእምሮ ብዙሕ ህዝቢ ዓለም ቃልሲ ፍልስጤማውያንን ክለዓል ቀዲሙ ዝመጽእ ምስሊ ዓራፋት ኮነ ንእስራኤል ክገጥም ዝደፈረ ሃገራዊ ጅግና ተባህለ ገንዘብን ኣጽዋርን ካበየ ቦታታት ወሓዘ ጅግንነት ዓራፋት ኣይኮነን ልቢ ፍልስጤማውያን ልቢ ካልኦት ኣሕዛብን ብምስሓቡ ብዙሓት ፍልስጤማውያን ዘይኮኑ ተቃለስቲ ኣብ ጎና ዓራፋት ኮይኖም ንምቅላስ ናብ መሳርዑ ተጸንበሩ ድሕሪ 3 ኣዋርሕ ናይቲ ኩናት ዓራፋት ኣብ ቦምበር ውድብ ሓርነት ፍልስጤም ኮይኑ ተመርጸ 2 ዓመታት ጸኒሑ ኣዛዚ ሰውራውያን ሓይልታት ፍልስጤም ተባህለ ድሕሪ 4 ዓመታት ሓላፊ ፖለቲካዊ ጽሕፈቱን ኮነሞ ተቃጻጽ ዘይብሉ ኩለንትናዊ መራሒ ፍልስጤማውያንን ናይ ናጽነት ቃልሶምን ምዃኑ ረጋገጸ ክቡራት ተኸታተልቲ ታሪኽ ዓራፋት ኣብ ሓደ ክፋል ክንዛዝሞ ምኻል ኣቢልና ስለዚ ዝቕጽል እዋን ካልኣይ ክፋል ሒዘልኩም ክሳብ ዝመጽእ ሰሰናዩ